ንኣምላኽ ስብሓት ይኹኖ። እሞ እቲ ንሰብኮ ወንጌል ሲ ሙሉእ ወንጌል ክኸውን ኣለዎ። ቀደም መጀመርታ ክጅምሩ ከለዉ ናይ ፔንቴኮስታል ሙቭመንት እታ ሽም ተዋህበት ሙሉእ ወንጌል እያ ትብል። ሓሲበ ከዓ ዋ ሙሉእ ወንጌል እዚ እንታይ ኮይኖም ሙሉእ ወንጌል ኢሎም? ኣይ ቲንክ ትርዳእና እያ። ጎደሎ ወንጌል ኣሎ ማለት እዩ። ብጣዕሚ ጽብቕቲ ሽም እያ ሙሉእ ወንጌል። ድሓር እቲ ሙሉእ ወንጌል እግዚኣብሔር ኣብ ልበይ ከከም ዝስሪእዎ ዘለኹም ብስእሊ ተዋሂቡ ዘሎ መመልሹ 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 ምስ ሃበኒ፣ ዋ ሓቂ ሙሉእ ወንጌል ኢለ። ኣብዚ ኣርእስታታት፣ ኣርእስቲ ሂብያ ዘለኹ እቲ ንሰብኮ ወንጌል ቀጸላታቱ ዝብል እዩ። ኣይ ሆፕ እዚኣ ክትርዳእና። ዋላስ ከባድ ቃል እያ። ቀጸላታት እንታይ ማለት እዩ? ሌየርስ ማለት እዩ። ደረጃታት ንብሎ ከዓ ድሓን በቲ ናይ ከተማ ቃል ንጥቀመሉ ደረጃታት ከዓ ንበሎ ማለት እዩ። ለካ ኣለዎ እዩ ከምኡ። የሱስ ክርስቶስ ክጅምር ከሎ ስብከቱን ዮሃንስ ስብከቱ ክጅምር ከሎን ኣነጺሮም ተዛሪቦም እዮም። ወንጌል ሲ እንታይ ትሕዝትኡ ምዃኑ ማለት እዩ። እቲ ኩልና ንፈልጦ ዋ ወንጌል ንስሓ ንሕድገት ሓጢኣት እታ መጀመርታ ብላዕሊ ጀሚርኩም ከይትኾኑ ሸኺዕኹም ከይትህሉ ብታሕቲ እያ ትጀምር ዘላ ማለት እዩ። ወንጌል ንስሓ ንሕድገት ሓጢኣት እያ ትብል። መጀመርታ እዚ ዮሃንስ ምስ መጸ መንግስተ ሰማያት ቀሪባ ኣላ እሞ ተነስሑ። እዛ ድምፂ እዚኣ ሲ ኣብዚ ዘበን እዚ እኮ ጠፊኣ እያ። ተነስሑ። ሕጂ ግዜ ስለ ዘይኣኽለና እቲ ኩሉ ኣብ መጽሓፍ ቅዱስና ብዛዕባኡ ዝበሎ ብድሕሪኡ ነዛ ስብከት እዚኣ ምስ ሃበ ከዓ ብዙሕ ነገር ዝኾነ ነቶም ቃል ኣምላኽና ንፈልጥ ብዙሕ ነገር ኣለዎ ማለት እዩ። እናተነስሑ እናተኣመኑ ናብ ዮሃንስ ይመፁ ነበሩ እሞ ይጥመቑ ነበሩ ይብለና። ስለዚ መበገሲ መጀመርታ ናይ ወንጌል ንስሓ። ሓጥእ ነይረ፣ ሕጂ ግን ብኣኻ ብርሃን ረኺበ። ቀታሊ ሰራቒ ነይረ፣ ምሕረት ጌርካለይ። ኣብኣ ቁርተይ ኮንፊዥን ድፈጥራ ድመስላ ኣለዋ። ሕጂ ርግጽ ኣብቲ ቴዎሎጂካል ተርሚኖሎጂ ክንሪኦ ከለና ነታ ንስሓ ንሕድገት ሓጢኣት እንብላ ዘለና ሲ ድሓር ብኻልእ እንታይ ገይሩ ኣቕሪቦ ኣሎ? ድሕነት ማለት እዩ ንብሎ ማለት እዩ። ሓደ ሰብ ድሒኑ፣ ነፍሰይ ድሒና ዝብል ጽሑፍ ዶ ኣለና? እወ ኣለና በል ኢሉ። በቲ ሓደ መንገዲ ከዓ ብኣይ ዝኣምን ዘበለ ዝበሎ ጎይታና የሱስ ክርስቶስ ነፍሰይ ጸዲቓ ክበሃል እውን ዝከኣል እዩ ካብቲ ጽሑፍ ማለት እዩ። ጸዲቓ ማለት ህይወት ረኺባስ ወፂኣ ማለት እዩ። ኦ፣ እታ ተኽለይ ጸዲቓ እኳ ትብል ህይወት ረኺባ መፅያ ማለት እዩ። ስለዚ ጽድቂ፣ ሃዋርያ ጳውሎስ ብዛዕባ እዚኣ ክዛረብ ከሎ ጽድቂ ብእምነት ብጎይታና ብየሱስ ክርስቶስ ኢሉ እዩ ዝህቦ ማለት እዩ። እዚአን ኣለዋ ማለት እዩ። ንሕና ከዓ ተርሚኖሎጂ ብፍላይ ኣብዚ ፔንቴኮስታል ዝበዝሑ ዝጥቀሙላ ንየሱስ ተቐበለ እያ። የሱስ ተቐቢለ፣ ክንደይ ኣለኻ ንየሱስ ተቐበልካ? ንየሱስ ኣቐቢለዮ። ዝብሎ ተርሚኖሎጂስ ኣለዉ። እዚኦም ብዙሕ ግዜ ትሰምዖም ማለት እዩ። ወይ የሱስ ክርስቶስ እንታይ ኢሉ? እቶም የሱስ ናብቶም ናቱ መጸ። እቶም ናቱ ግና እንታይ ኣይገበርዎን? ኣይተቐበሉ። ነቶም ተቐበልዎ ዘበሉ ግና ብስሙ ንዝኣምኑ ውሉድ ኣምላኽ እውን መሰል ሃቦም ማለት እዩ። ኦፍ ኮርስ ንሳ ኣላ። ግን እቲ መስርሕ ኣብኣ ጥራይ ኣይኮነን። ተቐቢለ ስለ ዝበልካ ኣይኮነን ኣሎ። ንስሓ ንሕድገት ሓጢኣት መጺኻ ንጎይታ ክትእመን ክትክእል ኣለካ። ከምኦም ከዓ እቶም ናብ ጎይታ ዝመፁ ከዓ ልክዕ ከምኡ ገይሮም እዮም መፂኦም። ብኸምኡ ዶ መፂና ንኸውን ኩልና? ወይሲ ኣይ ድሓን የሱስ ፈልጦ እንድዩ እቲ ዝገብሮ ዝነበርኩ፣ ጀስት ተቐቢለ ኣለኹ ኢልና ኢና መፂና ዘለና? መሰረታ ምስ ሓወይ ግብሪ መተን ንሕና ኣነ ኣብዚ ሕጂ ዘለኹ ፌት ሚሽን ኣይኮነ ኣብ ፔንቴኮስታል ዘገልግሉ ዘለዉ ኣሕዋት ሕጂ ኣይኮነ ኣብ እንዳ ስላሴ ከለና እዛ ንፅርቲ መልእኽቲ እዚኣ እዩ ንልብና በፂሕዎ። ናይ ሓቂ ንስሓ ኸዓ ተሰቢኹ ህይወትና ኸዓ ሕድገት ሓጢኣት ከም ዝረኸብና ኣነፂርና ንምስክር ነርና። ሓጢኣቱ እተሓድገሉ ኣበስኡ ተደምሰሉ ቃል ኣምላኽና እዩ፣ ኩሉ ይነግሮ እዩ። እዚ እተፈተኹም ኣሕዋተይ፣ እንሰብኮ ወንጌል ዝንቡዕ ክኸውን የብሉን። ኩሉ ዘማልአ ክኸውን ክእል ኣለዎ። ንስሓ ኣለዎ፣ ኣብኣ ጥራይ ከዓ ይገደፋን። ኣምላኽ ከምዚ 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 ከነ ኢሉ ጸብጺቡ ዝኸይድ ኣይኮነን። እዚ ጸሎት ክንደቅና ክንምህሮም ከለና ሲ ሕጂ ምእማን እዩ ስኢኑ ገብረ መድህን ሓቁ ኸ እዩ። 50ታት ዓመት ስለ ዝኸደ ከመይ ገይሩ እዩ ተመሪዑስ፣ ከመይ ገይሩ እዩ ወሊዱስ፣ ከመይ ገይሩ እዩ ደቂ ክሳይ ዘለዎ ኢሉ ሓሲቡ። He's right። ነዚ ስጋ ይባእሰኒ እሞ ሓንሳብ ክሳይ ይገብር ዶ? በጃኻ ኣይትባእሰኒ ይብሎ ነዚ ስጋ። ኣነ ወዲ 17 ዓመት እየ ዘለኹ እየ ዝብሎ። የስ ናይ ሓቂ ገሪኖ ከምኡ ብሎ በቃ። ውሽጠይ ልክዕ ከምኡ ኮይኑ ይስማዓኒ። ደቅና ክንምህሮም ከለና ጸሎት፣ ንባባ ባርኮ፣ ንማማ ባርካ፣ ብኡ እዩ ኣፎም እንደጽርዩ። ኣብ ኤርትራ ከለና ማለት እዩ። ምናልባት ኣብዚ ካልእ እዩ። ድሓር ኩሉ ይብሉ። ሽዑ ባዕላቶም በል ሄኖክ፣ ዓብዪ ወድና ሄኖክ ሽሙ፣ ሄኖክ ኢልና እኳ ንፅውዖ ኢና፣ ሃኒ ኢልና ኢና ንፅውዖ። በቃ ሃኒ ከዓ ጠቢቓትሉ ከላ ማለት እዩ። ሕጂ ይፅሊ፣ ባባ የሱስ ነመስግነካ ኣለና፣ ንባባ ባርኮ፣ ንማማ ባርኮ፣ ኩሉ ሰብ ፅብፅቦ ነቲ ኣብኡ ዘሎ። ሶሪ፣ እዚ ክስታይ የብለን ኣሎ። ድሓር ፀብፂቡ፣ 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 ምውዳእ ስኢኑ ፅብፀብ። ድሓር ሓሲቡ፣ ሓሲቡ፣ ድሙ ነይራና ፅብቕቲ። ንድሙና ከዓ ባርካ ኢሉ ጸልዩ ማለት እዩ። ደሓር እቲ ሓዉ ሰሚዕዋ እዚኣ ማለት እዩ ኩለን። ሽዑ ታራ ናይቲ ሓዉ ምስ ኮነት ከዓ ኣብ ካልእ ግዜ ከዓ ኩለን ጸብጺብወን። ድሙ እውን ኣይሓደጋን። ደሓር ካብታ ናቱ ግን ፍልይቲ ክገብር ደልዩ። ነርማድዮና ባርኮ ኢልዋ ከዓ እሱ ከዓ በቃ ማለት እዩ። ንዓታቶም ጸሎት ምጽብጻብ እዩ። ኣብዚ ወንጌል ምስ መጸና ከዓ፣ ጸብጺብካ ምኻድ ጥራይ ኣይኮነን። ድምፂ ኣምላኽካ ትሰምዕ። ኣብ ውሽጥኻ እተሰርሐ ነገር ዓብዪ ነገር ተረጋግጽ። እትሕጎስ ሓጎስ ከዓ መወዳእታ የብሉን። ድሒኑ ዝብል በዘራርባና ማለት እዩ። ጽድቂ ረኺቡ ውሉደይ ኮይኑ ዝብል እዩ። ስለዚ እቲ መስርሕ ነማልኣዮ ደኣ ኩሉ ኣይነጉድለሉ። የሱስ ትቕበሉ ክንደይ ኣለኹም ክንብል ከለና ንምርሓዮም ብዛዕባ ሓጢኣቶም ክእመኑ ክንስሑ ድሓር ብኣምላኽ ከዓ ኣረጋጊጾም ክወፁ። ኣብ ገሊኡ ከሎ ሰብ ኣነ ምስ እገለ በቃ ድሓን እየ ኢልካ ትዋደር። ምሽ ኣነ ድሒነ እየ። ሰባት ሲ ካብ ሰባት ይፅበዩ ነቲ ኮንፈርሜሽን ክረኽቡ። ዋ፣ ዋ፣ እዚኣ ዳሞ ናይ ሰብ ድሕነት እያ ክትከውን ማለት እዩ፣ ከምኡ እንተ ደኣ ኮይኑ፣ እ? ናይ ኣምላኽ ግና፣ ያ፣ ስብሓት ንኣምላኽ ይኹን። እሞ ፍቁራት ኣሕዋተይ፣ ሎሚ እዛ ቃል እዚኣ እናሰማዕኹማ፣ ማሕተም እቲ ቅዱስ መንፈስ ኣለና ድዩ? ድሒና ትብል፣ ድሒና እያ ነፍሰይ። ኣይረስዓን እየ ዝደሓን ከለዉ እዋንሲ፣ ኦሆ፣ ከመይ ጌርካ ትርስዓኒ? ሓቂ ለውጢ ተምፂኻ። The first day፣ መጀመርታ መዓልቲ ዝኸድኩ ኣብታ እንዳ ስላሴ፣ ዝሰብኽ ነበረ ሰባኺ፣ ብርቱዕ ስብከት ሰቢኹ፣ ቅድመይ ዝነበረ ብንብዓት ተዋሒጡ፣ ኣነ ኸዓ ክኽእል ኣይከኣልኩን፣ መኺኸ። ህይወተይ ከዓ ሽዑ ንኣምላኽ ሂበ፣ ስብሓት ንኣምላኽ ይኹን። ኣይርስዖን እየ። ወንጌል ምድሓን እምበኣር፣ እቲ ንሰብኮ ወንጌል፣ ወንጌል ንስሓ፣ ንሕድገት ሓጢኣት፣ እንታይ ዘማልአ? ድሕነት እዩ፣ ጽድቂ እዩ ማለት እዩ። ክብሪ ንኣምላኽ ይኹን። ቅልጥፍ ኢለ ክሓልፍ ናብታ ካልኣይቲ። የሱስ ወንጌል ንስሓ ሰቢኹ፣ ዮሃንስ ከዓ ወንጌል ንስሓ ሰቢኹ። መንግስቲ ሰማያት ቀሪባ ኣላ እሞ ተነስሑ ኢሉ። ኣነ ብማይ ኣጥመቐኩም ኣለኹ ንስሓ፣ ብድሕረይ ዝመጽእ ግና ብሓውን መንፈስ ቅዱስን ከጥመቐኩም ኢሉ። ኣይ፣ እዚ ቃል ኣምላኽካ ክጥዕም፣ ክተስተማቕሮ ከለኻ። ኣነስ ናይ ቴዎሎጂ መምህር እየ ነይረ። ሳይንስ ከዓ እዩ ባክግራውንድ ናተይ ነይሩ። ሕጂ ኣብቲ ባይብል ስኩል ዝምህሮ ዝነበርኩ ቴዎሎጂ እዩ። ድሕር ግን፣ ዋዕ፣ ማርቲን ከም ዝበለ፣ ማርቲን ሉተር ከም ዝበለ፣ ዌስሊ ከም ዝበለ፣ እገለ ከም ዝበለ፣ ኣብ ማስተርስ ኦፍ ዲቪኒቲ ክሰርሕ ከለኹ ኣብኡ ይወዳእ ኢለ በቃ። ድሓር ናብ PhD ክኸይድ ከለኹ ቢብሊካል ስታዲስ ኣምላኽ መሪሕኒ። ናብ ቢብሊካል ስታዲስ ከይደ። ኣብ ቢብሊካል ስታዲስ ብኡ ከዓ ወዲኤ ማለት እዩ PhD። ናይ ቴዎሎጂ ኣሎ፣ ካልእ ኣሎ ማለት እዩ፣ በብዓይነቱ ዝተዘንብለሉ። እንታይ ክብለኩም ደልየ መስለኩም? ሎሚ ነዚ ቃል ኣምላኸይ ከንብቦ ከለኹ ድስምዓኒ ኣብ ውሽጢ ከይደ ኣብኡ ክሕምብስ እሞ ደይፀግቦ ሪሶርስስ እዩ ዘለዎ። ስለዚ፣ ቃል ኣምላኽና ልዕሊ ኩሉ እዩ። ክብሪ ንኣምላኽ ይኹን። ሓንቲ ወይ ሓወይ ገረመድህን እናመፀና ይዛረብ ነይሩ። ሙሉእ ግን ክኸውን ኣሎ ቃል ኣምላኽና ኸዓ። ብሓንቲ ክሳብ ሒዝካ፣ ሓንቲ ጥቕሲ ሒዝካ፣ ሓደ እምነት ክትምስርት ኣይትኽእልን ኢኻ። እኩብ ድምር ኣስተውዒልካ ኢኻ እትገብሮ ማለት እዩ። የሱስ ክርስቶስ ከዓ እንታይ ኢሉ? ዮሃንስ ብማይ ደጥመቐ ኢሉ። ድሕሪ ቁርብተይ እዋን ንስኻትኩም ግና እንታይ ክትኮኑ ኢኹም ኢልዎም? ብሓውን መንፈስ ቅዱስን ጥመቑ ኢኹም። እታ ካልኣይቲ እያ ማለት እዩ። ወንጌል ጥምቀት ብሓዊ መንፈስ ቅዱስ። ልክዕ ሰሪዖምልና ዘለዉ ጥራይ እታ ታሕቲ ሒዝካ ክትነብር ኣይትኽእልን ኢኻ። ኣነጺሮም ነጊሮምኻ ኣለዉ። ዮሃንስን የሱስን። ንጹር። ኣብኡ እንታይ ኢልዎ ኣሎ? ኣብ ግብረ ሃዋርያት 1:8 እንተ ኣንቢብና እንታይ ኢሉ ኣሎ? መንፈስ ቅዱስ ናባኹም ዝወርድ ግና ሓይሊ ክትቅበሉ ኢኹም፣ ድሓርከ መሰኻክር ክትኮኑን ኢኹም። ኣበይ? ኣብ ኢየሩሳሌም፣ ይሁዳ፣ ሰማርያ፣ ክሳዕ ወሰን ምድሪ። ነዚኣ ጥራይ ሒዞማ ከዓ ስቕ ዝብሉ ሰባት ኣለዉ። ከምኣ እንድያ ዝብለና፣ በቃ ብሓይሊ ክነብል፣ ስለዚ ንምግልጋል ጥራይ እዩ ዝብሉ ኣለዉ። ካልእ ከ ብዛዕባኡ ተዛሪቡ ዶ ኣሎ? ንንጽህና ልቢ፣ ኩለን ዝጠቕሰልኩም ዘለኹ መጽሓፍ ቅዱስ እየ ዝጠቕሰልኩም ዘለኹ። ኖ ናይ ገዛእ ርእሰይ ቴዎሎጂ ወይ ድማ ናይ ማሕበራት ቴዎሎጂ የብላን ኣብዚኣ። ጴጥሮስ እንታይ ኢሉ? ስለምንታይ ናብቶም ኣሕዛብ ኣቲኻ ኢሎሞ? እዋ እሞ እግዚኣብሔር ከምታ ንዓና የሱስ ክርስቶስ ኣብታ ክምስክረሎም ከሎ እዩ። መንፈስ ቅዱስ ከምቲ ንዓና ዝመስከረልና ንዕኦም ከዓ መስኪሩሎም እዩ። ልብና ምስ ኣንጽሀ ከዓ ኢሉ ኣሎ። ኣብ ግብሪ ሃዋርያት 15:9፣ 8:9 ኣለና ክንሪኦ ከለና። ልብና ምስ ኣንጽሀ ፍልልይ ኣይገበረን ኣብ መንጎናን ኣብ መንጎኦምን ኢሉ። ክብሪ ንኣምላኽ ይኹን። ልብና ምስ ኣንጽሀ። ልብኻ ከየንጻኻ ሓይሊ ተቐቢልካ ከይድካ ተሰበካ ሓይሊ ይህልዎ ዶ? ሓይሊ ዶ ይህልዎ? ያ። ልብና ብእምነት ምስ ኣንጽሀ ኣብ መንጎናን ኣብ መንጎኦምን ፍልልይ ኣይገበረን። ካልእ ትሕዝቶ እውን ኣለዋ። እዛ ናይ ወንጌል ጥምቀት ብሓውን መንፈስ ቅዱስን ዝብል ጽሬት ልቢ። ጽሩያት ልቢ ንኣምላኽ ክርእይዎ እዮም እሞ የሱስ ክርስቶስ እዩ ተዛሪቡ። ጽሩያት ልቢ። መስርሕ ኣብ ልቢ። ንሱ ጥራይ እዩ ከይመስለኩም። ብዛዕባ ቅድስና ከዓ ኣብኡ ተኣትዎ ኣሎ። ብዘይ ቅድስና ሓደ እኳ ንኣምላኽ፣ I don't know። ኣነ ብነዊሕ ግዜ ኮይኑ ኣሎ። ኣብ ሚድያ ትሰሚዕኻ፣ ኣብ ካልእ ትሰሚዕኻ፣ ዋ፣ ስራዕ ዓጢቑ ብዛዕባ ቅድስና ዝሰብኽ ኣይትሰምዕን ኢኻ። ሲምፕል ኢና ንወስዶ። ጳውሎስ ግን ነዚ ጽሬት ልቢ ድዩ ዋላ ንጽህና ልቢ ድዩ ዝበዝሐ ተጠቕመሉ ኣብ ሓድሽ ኪዳን ጳውሎስ እዩ ብዛዕባ ቅድስና። ፍቁራት ኣሕዋት፣ ከምቲ ሰማያዊ ኣቦኹም ቅዱስ ዝኾነ ንስኻትኩም ከዓ ቅዱሳት ትኹኑ ኢሉ ኣሎ ጴጥሮስ። ናበይ ንሓድጎ እዚ? ወንጌል ሙሉእ ክንገብሮ ኣለና። ሙሉእ ወንጌል። ያ። እዛ ቀዳመይቲ ብዘይ እታ ካልኣይቲ ጎደሎ ወንጌል እዩ። ፍቁራት ኣሕዋት፣ ገላትያ ርኣይዋ። እዋ፣ እገርመኒ ኣሎ ኢልዎም። ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ ኢልዎም። እታ መጽሓፍቲ ኣንብብዋ ኢኹም ኣዕሚቕኩም። ኣነ ጎይታ እንተደጊፉኒ፣ ጥዕናይ እንተመሊኡ፣ ኮመንተርስ ይሰርሓ ኣለኹ ንሳ ማለት እዩ። ገላትያ። ካልእ ወንጌል ጳውሎስ ኣብኡ ዝቃለሶ ብዛዕባ ወንጌል ከም ተቃለሰ እያ ተርእየና ናብኣ። ንወንጌል ተቃሊሱሉ። ንመን በዲህዎም መስለኩም? ወላ ነቶም ሃዋርያት ኢና ዝበሉ ቅድሚኡ ዝጸንሑ። ብዛዕባ ጴጥሮስ ክዛረብ ከሎ ናብኡ ርኢኹሞ ዘለኹም? ከመይ ኢሉ ከም ዝጎንሖ፣ ከመይ ኢሉ ደው ከም ዝበለ ትገርመን ነገር ከኣ ኣሎ። እቲ ምልስ ኢሉ ሽዑ ከኣስ ብዛዕባ እቶም ርእያት ግዲ የብለይን ኢሉ። እቲ ስብከተይ ከኣ ምንም ለውጢ ኣየምጽሉን ኢሉ። ወንጌለይ ዝሰብኮ ምንም ለውጢ ኣየምጽለይን። ምልኣት ወንጌል ግን ሰቢኹ እሱ። ክብሪ ንኣምላኽ ይኹን። ስለዚ ብኡ ክንሪኦ እንከለና እዚ ዘስማዕ ኣለዎ። የሱስ ክርስቶስ 14፣ 15፣ 16 ምዕራፍ ወንጌል ዮሃንስ እዚ ብዛዕባ መንፈስ ቅዱስ ተዛሪቡ ኣሎ። እንታይ ከኣ ኢሉ? መንፈስ ቅዱስ ምስ መጸ እዚ ማሕደሩ ኣባኹም ክገብር እዩ። ኣነ እንተኾትኩ ይሕሸኩም፣ ኣነ እንተኾትኩ ይሕሸኩም። ወይ ጥዑም ምስጢር! ሓይሊ ጥራይ ኣይኮነን ዝበካ፣ ንጽህና ጥራይ ማለት ባዶ ጽሩይ ከዓ ኣይኮነን ዝገብረካ። ክንዮ ሓሊፉ ግን ማሕደር መንፈስ ቅዱስ ይገብረካ። ስብሓት ንኣምላኽ ይኹን። ውሽጥና ብትብዓት ክብሎ ይኽእል ድዩ? ኣነ ማሕደር መንፈስ ቅዱስ እየ። ንስኻትኩም ቤት መቕደስ ኣምላኽ እዩ፣ ህያው ኣምላኽ ኢኹም ኢሉ ኣሎ። ህያው ኣምላኽ ኢኹም፣ ቤት መቕደስ ህያው ኣምላኽ ኢኹም። ቤት ኣምላኽ፣ ቤት መቕደስ ዘርከሰ፣ ዘማሰነ፣ ከማስኖ እዩ። እተፈተዎም ኣሕዋት፣ ወንጌል ጎይታና የሱስ ክርስቶስ ኣብ ልብኹም እንታይ ብኸምዚ ዓይነት ዶ ዓዩ? ወንጌል ምድሓን ምስ ረኸብኩም፣ ጽድቂ ምስ ረኸብኩም፣ ናይ የሱስ ምስ ኮንኩም፣ ኣብቲ ካልኣይ ቀጸላ ሓሊፍኩም ዶ? እዚ ምልኣት እዚ ኸ ኣብ ልብኹም ሰርሕ ዘሎ? ምሉእ ወንጌል። ፈረቓ ፈረቓ ይንግበሮ። ኣብ ሳልሳይ ከዓ ወንጌል ፍጽምና። ኣነዚ ሙሉእ ዘመነይ ሰቢኸ እየ፣ ከምዚ ሕጂ ገረመድህን ክብሎ ዝጸንሐ ዓመታት ሰቢኸ እየ። 52 ዓመት ብውሕዱ ሰቢኸ ኣለኹ ወንጌል። ከምዚ ገይረ ግና እዛ ፓኬጅ ናይ ወንጌል እንታይ እንታይ ኣብ ውሽጣ ከም ዘለዋ በበይነን ሰብኮ ነይረ ክኸውን ይኽእል እየ። ለካ ሙሉእ ወንጌል ሲ ፓኬጁ እዚ እዩ። ኣኽሪርያ ኢለ እዛ ስብከት ኣጽቅጥ ኣቢልኩም ኣለኹም። ወንጌል ፍጽምና፣ ዎው፣ ሓድሽ ነገር ተስምዓና ኣለኻ ኢሎሞ ጳውሎስ ኣብ ኣቴንስ ምስ ኣተወ። ደይኮነ? ንሕና ኢና ምርኣዩ ስኢንና። ኣብርሃም፣ ኣብ ቅድመይ ተመላለስ፣ ፍጹም ከኣ ኩን። ጸዊዕዎ፣ ኣውጺእዎ። ከመይ ዝበለ ናይ ሓቂ ናይ ኣምላኽ ሰብ። ኣብቲ 17 ምዕራፍ ዘፍጥረት ክትርእዩ ከለኹም፣ ኣብርሃም፣ ኣብ ቅድመይ ተመላለስ፣ ኣብ ቅድመይ ተመላለስ፣ ፍጹም ከኣ ኩን። ከምቲ ሰማያዊ ኣቦኹም ፍጹም ዝኾነ፣ ንስኻትኩም ከኣ፣ እና መን ኢና ክንድርብዮ እዚ ንሕና? እቲ ሓሳብ ክርስቶስ ንሱ እኮ ኢና ክንወስድ ዘለና። ከመይ ጌርና ቢልድ ኣፕ ከም ንገብሮ በዚ ኢና ኣጸቢቕና። ዎይ፣ ንሱ ድዩ መሲልኩም? ኣታ ሰብ ፍጹም የለን፣ ከመይ ጌርካ ኢኻ ትብል? ወላ ሓደ እኳ የሎን ኢልኩም ትካትዑኒ ከም ትብሉ ኣይጠራጠርን እየ። እዋእ፣ እሞ ኣነ ኣይኮንኩን። መጽሓፍ ቅዱስ እዩ ዝዛረብ ዘሎ። ክንገብሮ ንዘይንኽእል ካብኡ እንተ ደኣ ኣቐሚጥዎ ንሕኒ መጻምድቱ ሓዲጋቶ ኸደት። ምስ ካልእ ኸይዳ ሓዲጋቶ። መንእሰይ ከኣ እዩ። እንታይ ይግበር ኢሎምኒ። ክሕጽረልኩም። እዋእ፣ እሞ ነቲ ጽሑፍ ደይ ንሓቶ? ኣይትፍታሕ ትብል እታ ጽሕፍቲ፣ ሓቀይ ምሽ? እንተፈቲሕኻ ኸ? ንዑ ደኣ። ኣብ ሻብዓይ ምዕራፍ ቀዳማይ ቆሮንቶስ ንርኣያ። ኣይትፍትሒ፣ ሰብኣይኪ ትፍትሒ። እንተፈትሐኺ ኸዓ እንታይ ኩኒ? መኪ። ዋ፣ እሞ ካልእ የብልካን፣ ቁርተይ ኣይተሸላሽሎን ኢኻ። ንሳ እያ። ዋጋ ዕዳጋ ንሳ እያ ኢሎም። ደሓር ሓደ ሰብ ኣብ መንጎኦም ፈቲሑስ ልክዕ በዚ ናይ ሎሚ ፕሪንሲፕል ዝኸይድ ዘለዎ ክሳት፣ ዋ፣ ንእሽተይ፣ እዛ ንእስነቱ ደኣ እሞ እሱ መዓስ ኮይኑ በዳሊ ገለምታት ኢሎም ደመርዕዎ ማለት እዩ። ኦይ፣ ሽዑ ነቲ ፓስተር ውፅእ ክብል ከሎ፣ ስማዕ እንዶ፣ መንግስተ ሰማያትሲ ባይ ኔቸር ጸባብ እያ። ቀሺ ኸዓ ኣጽቢብዋ ጸቢቑ ኢልዋ። ኣነ የጽበብክዋ፣ መጽሓፍ ቅዱስ እዩ ጽቢብዋ ባዕሉ። እዚኣ ኸዓ ምናልባት ከይትብሉኒ ኢለ እየ ዝዛረብ ዘለኹ። ብዘይ መንቅብ ምባር ከዓ፣ ብዘይ ኣበር፣ ብዘይ መንቅብ። ኣቱም ፍቁራት ኣሕዋተይ፣ do we exercise this? ኣብ መልእኽታትና ኣሎ ዶ? ኣብ ህይወትና ኣሎ ዶ? ኣብ ዘረባና ኣሎ ዶ? ብዘይ መንቅብ፣ ብዘይ ሕጣር። ኣብ ኤፌሶን ራእይዎ፣ የሱስ ክርስቶስ ህይወቱ ሂቡ ክብል ከሎ፣ ከምኡ ኸይና ክትርከብ። ዘገርም ነገር እዩ። ምሉእ ወንጌል ኣብኣ ክንበጽሕ ይደልየና ጎይታ። መወዳእታ። ወንጌል ምሉእ ምውፋይ። እዚ ወንጌልና እዚ ወንጌል ምሉእ ምውፋይ እዩ። ዝወዳእና እኮ እዩ ዝመስለና ኣብቲ መጀመርታ ምስ ጀመርና፣ ድሓር በቃ የሱስ ተኣሚንካ በቃ ጽቡቕ፣ በቃ ፈተና ምስ መጸ እያ ከዓ ሽዑ ተርእየካ ማለት እዩ። ተረዲእኹም ኣለኹም? ትፍተን ሽዑ ኣብኡ ኢኻ ትሪኣ ነታ ህይወት ማለት እዩ። ብዝኾነ ኮይኑ ነዚኣ ንምሉእ ፍቓድ ኣምላኽ ምግዛእ። ሮሜ 12 1ን 2ን ትሕት ኢልና ዘሎ እንተርኢናዮ ኣዝዩ ዘገርም ቃል ኣሎ ነው። ንምሉእ ፍቓድ ኣምላኽ ክትግዛእ። ብመን ገይሩ መሲሉልና ኣሎ መስለኩም? እዚ ወይ እታ ሓንቲ ምልእ እሞ ከብላ ንፍጹም ምእዛዝ እትብል ዘላ ምስኣ ደሚረ ክዛረበለን እዚአን። ንየሱስ ክርስቶስ ሲ ኣብ ትንቢት ክትርእይዎ ከለኹም፣ ነዚ ናህና ስርሒት፣ ኦ፣ thank you፣ ጎይታ ባረካ። እምበኣር ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ክተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮኹም መንፈሳዊ ኣገልግሎትኩም እዩ። ቀጽልዋ፣ እታ ካልኣይቲ ጥቕሲ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ኦ፣ እዚ ሓንሳብ ጽንሐልና፣ ሳሲታ ናይ ዓለም ኣይትምሰልዋ። ኣብዚኣ ሕጂ ኣብታ ሓንቲ ክንዛረበላ። ጎይታ ይባርኩም። ደሓን ኣብኣ ንመለስ፣ ኣብታ ስእልና። ኣብ ፊልጵ እንተ ደኣ ርኢኹሞ፣ እንታይ ይብል መስለኩም? ንጎይታና የሱስ ክርስቶስ ሲ ዝፋኑ ሓዲጉ ሰብ መሰለ፣ እኳ ደኣ ክሳዕ ሞት ተኣዘዘ። ንየሱስ እኮ እዩ ንሃና ኤግዛምፕል ተምጽኦ ዘሎ። ኣምላኽ እቲ ዝበልካኒ ገበርኩ ኢሉ ክጽሊ ከሎ ሰሚዕኹም ዘለኹም ንየሱስ ክርስቶስ፣ እቲ ዘበልካኒ ከምዚ ከምዚ ገበርኩ። ክሳዕ ሞት እኳ ደኣ ተኣዘዘ። ተኣዘዘ እትብል ሓሳብ። ወንጌል ንስሓ ጌርካ ክትከውን ትኽእል ኢኻ። ወንጌል ብመንፈስ ቅዱስ ተጠመቅካ ክትከውን ትኽእል ኢኻ። ወንጌል ፍጽምና እውን ኣብኡ ጽቡቕ ኣቢልካ ክትከይድ ትኽእል ኢኻ። ንሓደ ሓውና ኣብዚ ለንደን ክሰብኽ ከለኹ፣ ነቲ ፓስተር ኤምፀኢ ሕጂ ንገረ መዲና ይብሎ፣ ኣፕላይ ተገይርዋ ካብ ባዕሉ ግበራ ማለት እዩ። ንዕኡ ነቲ ፓስተር እዩ ግን ተዛሪባ ኣነ። ፓስተር ዳንኤል፣ እዛ ሓሳብ እዚኣ የሱስ ክርስቶስ ሕጂ ተበገስ እሞ ተስእ ኪድ ንዓድኻ፣ ኣብቲ ሃገረ ሰብ ዘለዎ ኣብኡ ኸይድካ ክትሰብከለይ ኢኻ ዝደሊ እንተ ዝብለካስ እንታይ ምገበርካ ኢለ እዩ። ኩሎም ጸጥ ኢሎም ሰሚዖም በቃ። ኣነ ኣይኮንኩን ዝብለካ ዘለኹ ኢሎ። እንተ ዝብለካ ኣምላኽ እንተ ዝብለካ እንታይ ምገበርካ? ሓወይ ገረመድህን እውን ከምኡ እዩ። ቀሊል ይመስልና ፍቁራት ኣሕዋት። እዚ ኩሉ መገዲ መጺና፣ እዚ ኩሉ ውሳይ መጺና፣ ኣብዚኣ ምስ ጎደለና እኮ ወንጌል ጎደሎ፣ ወንጌል ጎደሎ እያ ትኸውን። ስለዚ ፍጹም ምእዛዝ ንኣምላኽ። እቲ ሓንቲ ብዙሓት እኳ ኣይተኣስሩን እዮም ሕጂ። ኣነ ንካናዳ እየ ድኸይድ፣ ምናልባት ክሲ ትምስሩለይ እንትኾኑ ናብዚ። ንዓለም ኣይትምሰልዋ። ኦፍ ኮርስ ንኩሉ እያ እዚኣ ትጥቕልል። ካብ ኩልኻ ደቂ ኣንስትዮ እያ። ቀደም ሲ ህይወት ሓፍተይ ሎሚ ንግሆ ምስ ረኣኽዋ፣ ክንወፅእ ሲ እቲ ናይ ቀደም ህይወት ኣዘኪሩኒ። ወለል ዝብል ክዳን ጌራ ሳይ፣ እዋይ፣ ህይወት ሓፍተይ ሲ ልክዕ ከምታ ናይ ቀደም ኣላ ማለት እዩ። ኢለ ሓሲበ ማለት እዩ። እተፈትዎም ኣሕዋት፣ ንዓለም ምምሳል ደይ ምምሳል ቀደም ክንሪአን ከለና ከምኡ እዩ ነይሩ ገሬ። ክንሪአን ከለና ብክዳን፣ ኦይ፣ እቲኣ ክርስትያን ሓፍቲ እያ፣ ክርስትያን ሓፍቲ እያ እቲኣ ንብል ነርና። ሎሚ ክፈልየና ዝኽእል ነገር ዘሎ እዩ ካብ ዓለም? ኦ፣ እዚኣ ገሊአን ከዓ ክትሪአን ከላ፣ ኦ፣ እዚኣ መንዝራ ክትከውን ኣለዋ ትብለን። እቲ ናይ ቀደም ዝነበርናዮ ናታትኩም ባዕልኹም ፍትሕዎ፣ ኣብዚ ኣነ ኣይፈለጥና ንሕና። እወ፣ ከይትኸሱኒ እየ እኮ ከምኡ ዝገብር ዘለኹ፣ ዘንጽፍ ዘለኹ። ብዝኾነ ኮይኑ ዕላምኡ ዝዛረቦ ዘለኹ እዚ እዩ። ተፈለየ፣ ውፃእ፣ ንዓለም ኣይትምሰል። ከመይ ጌርካ ደኣ ክትማርኾም እሞ? ከመይ ጌርካ ደኣ ጽድቂ ክትርእዮም እሞ? ተፈተዎም ኣሕዋት፣ ቃል ኣምላኽ ህያው እዩ። ንሕና ኣይነሻላሽሎ፣ ምሽልሻል ኣይነሻላሽሎ። ኣባይ ሪኦምሲ ጽድቂ ዶ ይርእዩ? ኣባይ ሪኦምሲ ክርስቶስ ዶ ይርእዩ? በዚኣ እኳ ክበኣስ እየ ምስ ብዙሓት ደቂ ኣንስትዮ መስለኒ። ሕጂ ክሰምዓኒ ዝጸንሓኽን፣ እታ ኣሜን ውሕድ ክትብል እያ መስለኒ። ዝኾነ ኮይኑ እግዚኣብሔር ተመስገነ ይኹን። እንታይ እየ ዝብል ዘለኹ? ወንጌል ንስሓ ረኺብካ ዶ? እዛ ሕቶ እዚኣ እውን ሎሚ ንጎይታ፣ በዚ ዓይነት ፕሮሰስ ዘይረኸብካ ተሊኻ ኾንካ ደገ ክፉት እዩ። ሎሚ እውን ተነሳሕ። ርግጽነት ከዓ ርኸብ። ኣብታ ካልኣይታ ከዓ ብመንፈስ ቅዱስ ተጠመቕ። እቲ ኩሉ ትሕዝቶ ኣብኡ ዘሎ ማሕደር መንፈስ ቅዱስ ኩን። ብቅድስና ተመላለስ፣ ብጽሩይ ተመላለስ። እቲ ሓደ ሓደ ኣብቲ፣ እቶም ሃዋርያት ተርጒሞም ክዛረብዎ ከለዉ ናበይ ደምፀና ምስለኩም? ናብቲ የሱስ ክርስቶስን ዮሃንስን ተዛረቦ እኮ ናብኡ እዩ ደምፀና ማለት እዩ። እዚኣ ዘይብልካ ግን ናብታ ካልኣይቲ ክትበፅሕ ኣይትኽእልን ኢኻ፣ ሓቂ ዶ? ቀዳመይቲ እንተ ደኣ ዘይተመኪርካ ከመይ ጌርካ ኣብታ ቀዳመይቲ ክትበፅሕ ትኽእል? ይባልሃና፣ ይባልሃና ኣምላኽ። መሰረት ተዘይጌርካ ናብቲ ሓንቲ ክትሓልፍ ኣይትኽእልን እያ፣ ሓይሊ የብልካን። ሕጂ ንህይወትኩም ኣበይ ረኺብኩማ? ኣበይ ኣላ ህይወትኩም? ኣሕዋተይ፣ ወንጌል ጎይታና የሱስ ክርስቶስ ሎሚ ንግሆ ንሰብኽ፣ ህይወትኩም ስብ የላ። ኣበይ ረኺብኩማ? ኣበይ ኣላ? ኣብ ርእስና እንተ ንፈርድሲ ኣይምተኾነንናን ነርና ይብል ጽሑፍ። ስብሓት ንኣምላኽ ይኹን። ኣነ ንርእሰይ ክረኽባ ኣለኒ፣ ኣበይ ኣላ ኢለ። ሳልሰይቲ ከዓ ከምዚ ብኡ ሪኢኹምዎ ዘለኹም እዩ ፍቁራት ኣሕዋት። ራብዐይቲ ከዓ እዚኣ እኳ ኩሉ ግዜ ዋላ ወዲእና እንተበልና እቲ ኮርሳስ ኮርስ 1፣ ኮርስ 2፣ ኮርስ 3 በፂሐ ኣለኹ እንተበልካስ ኮርስ 4 ግን ክሳዕ ገጽ ጎይታና የሱስ ክርስቶስ ትርኢ ኩሉ ግዜ እሳ እያ። ክሳዕ እታ ገጹ ትርኢ። ብርሃነ ኮፈል፣ ብርሃነ ተስእ። እዝክር ሓደ ግዜ ኣብ ባፅዕ ኣዝዩ ሓዊ ዝኾነ ሰዓት 1 ሰብሲ ኣብ ባፅዕ ኣብቲ ሃሩ ግዜ ዘለዎ ማለት እዩ። ደቂ ባፅዕ ዘለኹም ኣብዚ ትፈልጥዎ ኢኹም ወይ ከዓ ከይድና እንተኾንና ኣብ ባፅዕ ሰዓት 1 ዝዘውር ፅሉልን ከልብን ጥራይ እዩ እዮም ዝብልዎ። ኣይክእሎን እዩ። ኣነ ግን ሰዓት 1 ክኸውን ከሎ ኣምላኽ ኣብኡ ንኸገልግል እየ ከይደ። ናይ 2 ወርሒ ኣገልግሎት እየ ነይራኒ። ተስእ እሞ ናብቲ ቦታ ኺድ። ዋ፣ ተኸራኺረ ምስ ኣምላኽ። ነው ኪድ። እዋ፣ ኣብታ ቤት ጸሎት እኮ እዩ ኪድ ኢሉኒ። ዋ፣ ሕጂ ዳ እሞ እንታይ እዩ? ኪድ። ይቕሬታ፣ ሓዊስያ ናብ ካልእ ቦታ። ሽዑ ባፅዕ ኩሉ ሰብ ይድቅስ፣ ካብ ሰዓት 1 ሰዓት 2 ዘሎ ማለት እዩ። ኣብቲ ገዛ ምስ በፅሕኹ ናይ ሓንቲ ሓፍቲ እያ፣ ሕጂ ናብ ጎይታ ከይዳ ኣላ እታ ሓፍቲ። ምስዓ ክትሪኣ ዝመፀት መሓዛኣ ኣብኡ ኮፍ ኢላ ትፀንሐኒ ማለት እዩ። ድሓር ደቂሰ እንዴ ኢልያ፣ እወ ደቂሰ እንግዲህ። ሽዑ ብዛዕባ ወንጌል ሼር ክገብራ ኣለኒ። ሼር ገይረያ። እሞ ብዙሕ ተለኒ እሞ ፅባሕ ክንራኸብ ምደለኹ ኣብ ቤተ ክርስቲያን ኣለኒ። እሺ፣ ኩሉ ንገረኒ፣ እንታይ ክገብር ኣለኒ? ኩሉ ዘርዚረ ነጊረያ። ሕቶኣ ዝሓተተቶ ከዓ መሊሰላ ማለት እዩ። ካብ ሰማይ ዝመፅእ ነይሩ እቲ ሕቶ፣ እቲ ምላሽ እምበር ገሊኡ ኣዝዩ ብርቱዕ ዝኾነ እዩ። በል ሕጂ ኣብዚኣ ጸልየለይ፣ ወሲነ ኣለኹ ንጎይታ ክቕበል ኢላ ማለት እዩ። ሕጂ እንታይ እየ ክብል ደልየ መስለኩም ፍቁራት ኣሕዋት? እታ ናይ መወዳእታ ዘላሃና ኣነ ንስኻ ፓስተር ሓወይ ካልኦት ኣሕዋት እየ ዘለኹም ክሳዕ ገጽ ጎይታና የሱስ ክርስቶስ ንርኢ ክንእዘዝ ከድልየና እዩ። ጎይታ ይባርኸና። ነዚ ኣብዚ ዘሎ ከዓ፣ ንህይወትና ንጠምታ፣ ህይወትና ጠሚትና ከዓ፣ ኣብ ርእስና ንፍረድ። ኣይክንኩነንን ኢና ሽዑ። ጎይታ ይባርኩም። እሳ ወዲእ ኣለኹ። ንእሽተይ ደብለኩም ብዛዕባ እዛ ቪዥን ሚኒስትሪስ ኤርትራ እያ። ሕጂ ዝነጥፎ ዘለኹ ኣብ ቪዥን ሚኒስትሪስ ኤርትራ ዝብል እዩ። ነዚ ጉዕዞ እዚ ክኸይድ ጎይታ ኣብ ልበይ ምስ ኣቐመጦ 2008 ክሳዕ 2018 ነቲ ትምህርተይ ድውድእ ብዘይ ክሳይ ቀጺለ እየ ከይደ ማለት እዩ። ምስ ወዳእኹ ከዓ ኣብቲ ክምረቕ ከለኹ እንታይ እዩ ዕላማኻ ምስ በሉኒ፣ ቴዎሎጂካል ስኩል ዩኒቨርሲቲ ኣብ ኤርትራ ክምስርት እዩ። ኣሜን። ኣምላኽና ይመስገን። ብዓይኒ ስጋ ክትሪኦ ከለኻ ምናልባት ብዙሕ ነገር ክህሉ ይኽእል እዩ። ኣታ ኸረን ክብሪ ንኣምላኽ ይኹን። ብኣምላኽ ግና ከኣል እዩ። ስለዚ ሕጂ ኣብ ኦንላይን እቲ ካብ 2015 ኣቢልና ኢና ጀሚርናያ ማለት እዩ። ኣብ 2019 ንኣሕዋት ኣማኺረ ማለት እዩ፣ ጸዊዐ ማለት እዩ። ምሁራት ብዛዕባ እዚ ክሳይ ዘለዉ ኤርትራውያን ጸዊዐ ንኹላቶም ከምዝን ከምዝን ጎይታ ኣብ ልበይ ዘቐመጦ ኣሎ። እዚኣ ኸዓ ንኹሉ ኣብ ዓድና ከምዚ ክትከውን እያ ኢላ ሼር ምስ ገበርኩሞ ልቦም ሂቦምኒ ማለት እዩ። ሕጂ ምናልባት እዚኣ ብድሕሪት ክትህሉ እያ፣ እንተ ደኣ ኣብቲ ተዓዲላ ወሲድኩም ረኣይዎ ማለት እዩ። ኦፍ ኮርስ እዞም ኣብዚኣ ዘለዉ ስእሊ ዘለዉ ንሪኦም ኩላቶም ሽዑ 20 20 ተኣኪብና ዘተናዮ ማለት እዩ። ሕጂ እዚ ትምህርቲ፣ እዚ ቪዥን ሚኒስትሪስ ኤርትራ ክልተ እዩ ንጥፈታቱ። ሓደ ሊትረቸር ምጽሓፍ እዩ፣ ከም ኮመንተሪስ ደኣመሰሉ፣ ስታዲ ባይብል ደኣመሰሉ። ክንደይ ሰባት ትፈልጥዋ እዛ መጽሓፍ ቅዱስ ካ ፍለጦ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10 ጥራይ ኢኹም ትኾኑ። ሓደ ሰብኣይ እዩ ጽሒፍዋ፣ ጽብቕቲ መጽሓፍ እያ። ያ፣ ኣይመጸትኩምን ማለት እዩ። እዚ፣ I wish ተትረኽብዋ። ቨሪ ሲምፕል ስለ ዝኾነት እያ ከምኣ ዝብል ዘለኹ። ነቶም ዘንበብኩማ ክስታይ ትፈልጣ፣ ቨሪ ሲምፕል። ስታዲ ባይብል እዩ። ከምዚ መጽሓፍ ኣንብብ ኣቢልካ ተቐምጦ ኣይኮነን። ናው ኤንድ ዘን ናውጻኻ ትጥቀመሉ እዩ። ሓንቲ ከምኣ እየን ማለት እዩ። ከምኡ ደኣ መሰለ ክንጽሕፍ እቲ ሓደ ዕላማና እዩ ማለት እዩ። ፕሮፌሰራት ኣለዉ፣ ዶክተርስ ኣለዉ፣ ካልእ ተምሃሮ ናይ እንታይ ኢኹም ትብሎ ኣለዉ። ስለዚ እቲ ሓደ ዕላማ እሱ እዩ። እታ ካልኣይቲ ዕላማ ግን ናይ ቪዥን ሚኒስትሪስ ኤርትራ ነዚ ናይ ግሎባል ዩኒቨርሲቲ፣ ኣክረዲትድ ዝኾነ ዩኒቨርሲቲ፣ ስታንዳርድ ዝኾነ ዩኒቨርሲቲ ንህዝብና ብኸምኡ ጌርና ክንምህር እሞ፣ ንሳቶም ከዓ ተማሂሮም መታን ንኻልእ ባዕሎም ንባዕሎም ሒዞሞ ክሳብ ክኸዱ ዝብል እዩ ማለት እዩ። ስለዚ እዚኣ ክልተ ነገር የድልየና። ርግጽ እዩ ምሩቓት ኣለውና። ዝገርመኩም ከዓ ካብቶም ምሩቓት ዘለውና እዚ ሕጂ ትማሊ ኣብ ስፕሪንግፊልድ ንሓደ ሓው ከመርቕ እየ፣ ኣነ ኣኼባ ነይሩና፣ እቶም ኔትወርክ ሪፕረዘንታቲቭስ ንብል ዝበሃል፣ ንሱ ከዓ ኣጋጣሚ እዚኣ ስለ ነበረ ተመሪቑ ማለት እዩ። ሕጂ ካብ እቲ እንታይ ኢኹም ትብሎ ዲያስፖራ the first person እዩ ማለት እዩ፣ ሕጂ ክምረቕ ማለት እዩ። እቶም ካልኦት ግና ካብ ኤርትራ ኣርባዕተ ተመሪቖም ኣለዎም። ክብሪ ንኣምላኽ ይኹን። ብጣዕሚ እግዚኣብሔር ይመስገን። ሰከንድ BA ዝሰርሑ ኣለዉ። ያ፣ እታ BA ዝሰርሑ ኣለዉ። እዚኦም ኩሎም ማስተርስ ከዓ ካብኡ ጀሚሮም ይሰርሑ ኣለዉ። ክብሪ ንኣምላኽ ይኹን። ተስፋ ኣለና ማለት እዩ። ስለዚ ሕጂ ኢድን ጓንትን ኮይንና ክንከይድ፣ ሓንቲ ኢድ ክተጣቕዕ ኣይትኽእልን እያ። ኣነ እቲ ዝከኣለኒ ሒዘ መጽየ፣ መሪሐ መጽየ፣ እቲ ኣምላኽ ዝበለኒ ዳርጋ 12 ዓመት እዩ ወሲዱለይ። ናብ ካልእ ስራሕ እውን ኣይተዋፈርኩን። ነዚኣ ኦርጋናይዝ ንኽገብር ኢለ እየ ተቢለ። ኣሕዋተይ ከኣ ኣለዉ። ኣብዚ ምናልባት ብድሕሪ ክትርእይዎም ትኽእሉ ኢኹም፣ እቶም ቦርድ መምበርስ ናይቲ ቪዥን ሚኒስትሪስ ኤርትራ፣ ፕሮፌሰር ተወልደ መድህን ሃብቱ ኣሎ፣ ዶክተር ናሆር ሓድሽ ኣሎ፣ ፓስተር ዳንኤል በላይ ኣሎ፣ ፓስተር ዘካርያስ ኣብርሃም ኣሎ፣ ፕሮፌሰር ኢዮብ ሃብተ ኣሎ፣ ፓስተር ባህታ ኪዳነ ኣሎ፣ ኣነ ኸኣ ኣለኹ፣ ሻብዓዮም ማለት እዩ። ሕጂ እዚኦም ነካይድ ኣለና፣ ግን ክልተ ነገር የድልየና። ኣብዚኣ ናይዚኣ ዝሓታ ማለት እዩ። ሓደ፣ ክትመሃሩ እተባብዓኩም። ትመሃሩ፣ ብፍላይ ኣብ ኣገልግሎት ንዘለኹም፣ ናይ ግድን በዚ መንገዲ እዚ ምሕላፉ ኣዝዩ ወሳኒ እዩ ማለት እዩ። ክሳዕ ሰርቲፊኬት ፕሮግራም እውን ይወርድ እዩ ንታሕት ማለት እዩ። ጽቡቕ እንታይ እዩ ግን፣ እቲ ብምሉእ ዝሰርሓኻዮ ኣብ ሰርቲፊኬት ፕሮግራም ዳይሬክትሊ ናብቲ ትሰርሖ ዘለኻ ብኻልኣዩ ትራንስፈርድ ይኸውን እዩ። ወላ ሓንቲ ጸገም የብሉን ብኸምኡ ማለት እዩ። BA ፕሮግራም ኣሎ፣ ማስተርስ ከ ኣለና። ዕድለኛታት ኢና ንሕና። ንእሽተይ መጓሰ ክነሳስ፣ እቲ ግሎባል ዩኒቨርሲቲ ከመይ ኣብ ቅድሚኦም ሞገስ ከም ዝረኸብና ኣነ ኣዝዩ እዩ ዝገርመኒ ማለት እዩ። ሕጂ ኣነ በይነይ ከም ዶክተር ኮይነ ናብኣ ዝዓዩ ዘለኹ፣ ነቶም Masters of Divinity and Masters of Arts ዘለዉ ደካይዶ ዘለኹ። ግን ሕጂ ተስፋ ጌርና ኣለና። ምኽንያቱ እቶም ክሕግዙኒ ዝጸንሑ ሰባት ንPhD ከዓ ሰርሑ ኣለዉ። ስብሓት ንኣምላኽ ይኹን። እዚኦም እንተ ደኣ ሰሪሖም በዚሕና ማለት እዩ። ንሕና ብንሕና ነገራት ኩሉ ንገብሮ ማለት እዩ። ስለዚ ቀዳመይቲ እዛ ከምዛ ክብለኩም ዝጸንሕኹ እያ። ስታንዳርድ እዩ፣ ፍሉጥ እዩ፣ ምስ ካልእ ኮምፒቲቲቭ ዝኾነ ዩኒቨርሲቲ እዩ። ክትመሃሩ ነተባብዓኩም። መን ይፈልጥ፣ ካብ ማእኸልና ጽባሕ ኣብዚ ከምኡ ኮንኩም ወጺኹም፣ ነታ ኣብ ኤርትራ ንሓልማን ራእይናን ዘላ ዓብዪ ኣበርክቶ ጽባሕ ንግሆ ክትህቡ ክትክእሉ። Intercultural Studies፣ Christian Ministry፣ ክርስቲያን ኤዱኬሽን ዝብል ኣለና። እንደገና ሳልሳይ ከዓ ባይብል ኤንድ ቲዮሎጂ ዝብሉ እዮም ማለት እዚኦም። ኣብቲ ማስተርስ ክንዓይ ከለና ግና ሊደርሺፕ ኣሎ፣ ካልእ በብዓይነቱ ኣለዎ ማለት እዩ። ካልኣይቲ ከዓ እዚኣ በይና ባዕልና ካብ ጁባና እነምፅኦ ሃብታማት ኣይኮንናን፣ ድኻታት ኢና። ኦፍ ኮርስ ኣብዚ ዓዲ ልሙድ እዩ፣ ፅቡቕ እዩ። ፋንድሬይዝ ዝበሃል ገለ ኣይሰክፈካን እዩ። ኦፍ ኮርስ ንህዝብና ከምኡ ክትብሎ ብኩሉ ይውጠጥ ስለ ዝኾነ፣ እቲ ሓደ በቲ በቶ፣ ሓደ በቲ ከምዚ ይዓርፍ ይፈልጥ እየ። ኩሉ ሰብ ግን መስዋእቲ ከዓ ንነገራትና ክፈትሖ ይኽእል ኢለ ከዓ ይኣምን ማለት እዩ። ስለዚ ኣምላኽ ክገብረልና ነቲ ቅዱስ ዝኾነ ነገር ከዓ ክነብል ክንክእል መታን ናታትኩም ምትሕብባር ከድልየና እዩ። ሕጂ ብሰላመይ ከይተዛረበኒ ከሎ ክወርድ እየ ንሓወይ ገሬ። ኣይ ሆፕ ባዕልኹም ግን ክትርድእዎ ትኽእሉ ኢኹም ማለት እዩ። ብዚ ብምሉኡ ጽሒፍናዮ ኣለና። እቲ ናይ ቪዥን ሚኒስትሪስ ኤርትራ እንታይ ምዃኑ፣ ሚሽን ናቱ፣ ቪዥን ናቱ፣ እቲ ሎንግ ተርም ፕላን፣ ስትራቴጂ ናቱ ኣለዎ ብሓደ ወገን። በቲ ሓደ ወገን ከዓ እቲ ኣብ ኣክቲቭ፣ እቲ ኣክቲቪቲስ ሕጂ ዝገብሮ ዘሎ ከዓ ኣብ ማእኸል ኣሎ። ናይ ግሎባል ዩኒቨርሲቲ እውን በቲ ሓደ ወገኑ ኣሎ። እቶም ዝጀመሩ ከዓ በዚ ገጽ ዘለዉ ማለት እዩ። ጎይታ ክብሪ ኣዕዚዙ ይባርኩም። የቐንየለይ ግዜኹምን እዚ ከም ዝኣመሰለ ዕድል ዝሃብኩምኒ። ፓስተር ግርምት ንሓወይ ከዓ thank you so much።